ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ ዒድ ኣልፈጥር እዩ። ንመላእ ህዝቢ ኤርትራ ኣብ ውሽጥን ወጻእን ርሑስ ዒድ ኣልፈጥር እናተመነና፣ ንሎሚ እምበኣር ከምዚ ኣቐድም ኣቢልኩም እውን ክትከታተልዎ ዝጸናሕኩም፣ እዚ በዓል እዚ ምስ ገዲም ተጋዳላይ መሓመድ ኑር ኢድሪስ ኢና ከነብዕሎ መጺእና ዘሎና። ገዲም ተጋዳላይ መሓመድ ኑር እድሪስ ከምቲ ክትከታተልዎ እውን ዝወራሕኩም፣ ካብ ኣገረምቲ ዝኽርታት ገድሊ ኣብ ትሕቲ ዝብል ኣርእስቲ ዘለዎ ናይ ነዊሕ እዋን ገድላዊ ተመክሮ ከካፍለና ቀንዩ ኣሎ። ሕጂ እውን ክቕጽል እዩ፣ ክሳብ ዘለናዮ እዋን በብኽፋሉ ዝቕጽል እዩ። እሞ ስድራ ቤት እንቋዕ ደሓን ጸናሕኩምና፣ ንዝገበርኩምልና ምቕሉል ኣቀባብላ ኸኣ ነመስግን። ርሑስ ዒድ ኣልፈጥር። የቐንየልና። እንቋዕ ደሓን መጻኹም። ክብርቲ በዓልቲ ቤት ወይዘሮ ሓሊማ፣ ከምኡ እውን ወሊድ፣ እንቋዕ ደሓን ጸናሕኩም። ርሑስ ዒድ ኣልፈጥር። آمين، آمين. عاد علينا وعليكم باليمن والبركة. المسلمين أينما كنتم. ብፍላይ ከኣ እቶም ምእመናን ምስልምና ነዚ ዒድ ኣልፈጥር ኣልሙባረክ ደጊመ عاد علينا وعليكم باليمن والبركة ክብሎም እፈቱ። ንመላእ ህዝቢ ኤርትራ ከኣ ኣብ ውሽጥን ኣብ ደገን ዘሎ እንቋዕ ናብዚ ክቡር በዓላት እዚ ኣብጽሓና። በዓል ትንሳኤ ኣሕሊፍና፣ ሕጂ ከኣ በዓል ዒድ ኣልፈጥር ኣልሙባረክ ኢና ሎሚ ነዕይድ ኣለና። ስለዚ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ኢንሻላ ዓመት ዓመት ብዝበለጸን ብዝበልጸገን ብዝሰልጠነ ሃገርን ነብዕሎ ይግበረና ክብል ደስ ይብለኒ። ንስኹም ከኣ እንቋዕ ደሓን መጻኹምና። ጽቡቕ። ንተኸታተልቲ ኤሪትሪያን ሚድያ ኔትወርክ ከ? ንዖም እየ፣ ንተኸታተልቲ ኤሪትሪያን ኔትወርክ። ኩሉ ግዜ ኣብቲ ዝተፈላለየ ቅድሚ ሕጂ ዝነበረ መደባትና ብቐጻሊ ንራኸብ ስለ ዝነበርና፣ ሎሚ ብዝተፈልየ መንገዲ ኣብ ሓጎስ ናይ ዒድ፣ ዒድ ኣልፈጥር ከኣ ኣዝዩ ካብቶም ምስልምና ብዝለዓለ ደረጃ ዝዕይድዎ ዓበይቲ በዓላት ናይ ምስልምና ዒድ እዩ። ምኽንያቱ ንሓደ ምሉእ ወርሒ ለይትን መዓልትን ሓዊስካስ ኩላ ዒድ እባ ጾም እያ ማለት እዩ። ስለዚ ንከምዚ ዝኣመሰለ ዒድ ንምስልምና ዓቢ ቦታ ዘለዎ ስለ ዝኾነ ኣብኡ ምርኻብና ከኣ ሕጂ ብዝተፈልየ መንገዲ ብጣዕሚ ደስ ይብለኒ። ኢንሻላ ከኣ ኣብ ዘዘለዎ ቦታ ብሰላምን ቅሳነትን ከኣ ይቀበልዎ። ኣሜን፣ ኣሜን። ጽቡቕ። እሞ ወይዘሮ ሓሊማ በዓልቲ ቤት ገዲም ተጋዳላይ መሓመድ ኑር እድሪስ ኢኺ። እስከ ምስ ተኸታተልትና ክትላለዪ። መጀመርያ ነዚ መደብ እዚ ከተዳሉ ተገዳስነት ብተገዲስኩም፣ በዓል ዒድ ኣብ ግምት ብምእታው ኣብ ገዛና መጺኹም ነዚ ቃለ መሕትት ወይ ምሳና ነዚ በዓል እዚ ከተብዕሉ ብምምጻኹም ዓቢ ክብሪ ኣለኒ ኣብ ልዕሌኹም። ክብርን መጎስን ይግባኣኩም እዩ። ክብርን መጎስን ይብጻሕኩም። ብተወሳኺ ንመላእ ህዝቢ ኤርትራ፣ ንመላእ ህዝቢ ኤርትራ ምስ መላእ ምክልኻል ሓይልታቱ ርሑስ በዓል ኢለ መልእኽተይ የመሓላልፍ። ከምኡ እውን ብሕልፊ ንኣመንቲ ምስልምና ነዚ ዒድ እዚ ዘብዕሉ ወርሒ ሙሉእ ጾይሞም፣ ሕጂ ኣብ በዓሉ በጺሖም ዘለዉ ከኣ ርሑስ በዓል ዒድ ኣልፈጥር ይግበረልና ኢለ መልእኽተይ የመሓላልፍ ማለት እዩ። ሽመይ ሓሊማ ሳልሕ መሓመድ እየ ዝበሃል። ኣብ 1967 ኣብ ንኡስ ዞባ ኣስማጥ ማርያ ተባሂሉ ዝጽዋዕ ንኡስ ዞባ ኣብኡ እየ ተወሊደ፣ ኣብ ዞባ ዓንሰባ ማለት እዩ ዝርከብ። ካብ ስድራ ቤተይ ወላዲየይ ሳልሕ መሓመድ ሓጂ፣ ከምኡውን ወላዲተይ ሳዕድያ እብራሂም፣ ኣብዚ ዝበልኩኹም ቦታ ኣብ ንኡስ ዞባ ኣስማጥ ሻካ ዝተባህለ ዓዲ ኣብኡ እየ ተወሊደ፣ 67 ማለት እዩ። እወ። እስከ ብድሕሪኡ ኸ ተጋዳሊት ኢኺ፣ መዓስ ኢኺ ንሜዳ ወጺኺ? እወ። ተጋዳሊት እየ፣ እወ። ብ1984 ህዝባዊ ግንባር ኣብቲ ብናህሪ ዓበይቲ ዓወታት ዘመዝግበሉ ዝነበረ መጥቃዕትታት ናይ ከተማ ተሰነይ፣ ከምኡውን ውቃው እዝ ናይ ሰሜናዊ ምብራቕ ሳሕል ዝነበረ ዓወታት ኣብቲ ሽዑ እዋን እዩ። ብዙሓት መንእሰያት እዮም ዝወጹ ነይሮም። ንሕና እውን ከም ሰብና ኣብቲ እዋን እቲ ኣብ ቃልሲ ንምጽንባር እዚ ሕጂ ኣሽሓት መንእሰያት ኣፍርዩ ናይ ብሓቂ ሓበን ሃገርን ኩርዓትን ሃገር ኮይኑ ዘሎ ሳዋ፣ ሽዑ ኣብኡ ወሪደ ናይ መጀመርያ መባእታ ታዕሊም ኣብ ሳዋ ጀሚረ ማለት እዩ። ድሕሪኡ ናበይ ኣበልኪ? ድሕሪኡ፣ ብሕጽር ዝበለ፣ እወ። 3 ወርሒ ኣብ ሳዋ ናይ መደበር ታዕሊም ድሕሪ ምውሳድ፣ እቲ ዝዓበየ መደበር ታዕሊም ኣብ ሳሕል ኣራግ ዝተባህለ ቦታ ኣብኡ ስለ ዝነበረ፣ ድሒሩ ናይ 6 ወርሒ ታዕሊም ከኣ ኣብ ኣራግ ወዲኤ። ካብኡ ኣብ መወዳእታ ናይ 85፣ ኣብ መጀመርያ 85 መወዳእታ 84 ከኣኒ ኣብ ክፍለ ሰራዊት 70 ትበሃል ኣሃዱ 40 ብርጌድ ብጦሎኒ 46 ናይ ኣጋር ከቢድ ብረት ኣብኡ ተመዲበ ማለት እዩ። ክሳብ 1988 ምድምሳስ ናደው እዝ ኣብቲ ኣሃዱቲ ሰሪሐ ማለት እዩ፣ ኣብ ተዋጋኢ ሰራዊት። ብድሕሪኡ ምስ ዝነበረ ዓወታት፣ ዳግማይ ዓወታት ነይሩ። ኣብኡ ካብ ኣጋር ከቢድ ብረት ምስቲ ብብዝሒ ኣብ ኣፍዓበት ዝተማረኸ ከበድቲ ኣጽዋር ኩሉ ግዜ መካናይዝድ ካብ ኣጋር ከቢድ ብረት እዩ ዝምወል። ኣብቲ ሽዑ ካብ ሓሙሽተ ክፍለ ሰራዊታት ሓሙሽተ ሓይሊ ናብ ከቢድ ብረት ተመዲብና ማለት እዩ። ኣብ ከቢድ ብረት ኮይነ ከዓኒ እቲ ናይ መጀመርያ ኲናት ዝፈተንኩሉ ናይ ከቢድ ብረት ማለት እዩ። ኣጋር ከቢድ ብረት ዘይኮነስ ኣብ መካናይዝድ ኣሃዱ ከኣ ኣብዞም ሕጂ ኣንጻርና ኮይኖም ዘለዉ ኣብቲ ሽዑ እዋን መሻርክትና ዝነበሩ ናይ ከተማ ሽረ እንዳስላሴ ከኣ ኣብኣ ተሳቲፈ ማለት እዩ። ኣብቲ ኣሃዱቲ ኮይነ ማለት እዩ። ብድሕሪኡ እውን ኤርትራ ካብኡ ዞባ ደቡብ እዚ በዓል መንደፈራ ክሳብ እምኒ ሓይሊ ዝበጽሕ ዝነበረ ኲናት ቀጺልና ኢና። ብበዓል ራማ ዓይላ ጉንደት ሰጊርና ኣብቲ ዝነበረ ኲናት ኣብኡ ተሳቲፍና። ካብኡ መሊስና ብምቕጻል እውን ማእከል ኢትዮጵያ እዚ በዓል ሕጂ ተደጋጋሚ ንሰምዖ ዘለና ቆቦ፣ ራያ፣ ወልድያ፣ ውርጌሳ፣ ሃይቅ ገለ እናተባህለ ዝስመ ዘሎ ቦታታት እውን ኣብኡ ናይ 6 ወርሒ ኲናት ኣብኡ እቲ ሽዑ ኣብኡ ዝነበርና ኣሃዱ ኣብ ብርጌድ 73 ናይ መካናይዝድ ኣሃዱ ን6 ወርሒ ኣብቲ ዝነበረ ኲናት ተሳቲፍና ማለት እዩ። ብድሕሪኡ ተመሊስና ካብኡ ንዝቕጽል ባጽዕ ንምሕራር ዝተገብረ፣ ከምኡ እውን ድሒሩ መሊስና ብኢትዮጵያ ኣቲና ብትግራይ ከኣ እዚ ካብ ዛላምበሳ ጀሚርካ ካብ ዓዲግራት ዝመጽእ ክሳብ ኣስመራ ዝነበረ ኣብዚ ኣሃዱ እዚ ኮይነ ከም ተዋጋኢት ምስ ብጾተይ ማለት እዩ። ኣብኡ ክሳብ ናይ ዕለተ ናጽነት ኣብ 74 ብርጌድ 73 ኮይነ ኣትየዮ ማለት እዩ። ድሕሪ ናጽነት ከ ኣበይ ኣበይ? ድሕሪ ናጽነት ከኣ ኣብ 92 ካብ ተዋጋኢ ኣሃዱ ወጽየ ናብ ሃማደኤ ሃገራዊ ማሕበር ደቂ ኣንስትዮ ኤርትራ ኣብኡ ተመዲበ። ብድሕሪኡ ክሳብ 2003 ማለት እዩ ኣብቲ ማሕበር ኣብ ዞባ ጋሽ ባርካ ኣብ ዝተፈላለየ ንኡሳን ዞባታት ኣብ ቁርዲድ መንሱራ ከምኡ እውን ድገ ዝበሃል ኣብኡ ሰሪሐ ማለት እዩ። ኣብ 2003 ከኣኒ ካብቲ ኣሃዱ ወጽየ መሊሰ ካብ ሚኒስትሪ ፍትሒ ሰጊረ። ካብ ሚኒስትሪ ፍትሒ ከኣኒ ማለትሲ ከም ምደባ ናይ ኣሃዱ እዩ እምበር ከም ሞያ ኢልካ ኣይኮንካን ትምደቦ። እቲ ሞያ ድሕሪኡ መጺኡ ተጥርዮ ስለ ዝኾነ ነፍሲ ወከፍ ተትኸዶ ቦታ መምስ ገጠመካ እቲ ሞያ ክትመልኮ ትጽዕር ማለት እዩ። ስለዚ ኣብ ሚኒስትሪ ፍትሒ ከኣ ክሳብ እዚ ሕጂ ሰዓት ካብ 2003 ክሳብ እዚ ሕጂ ሰዓት ብዝተፈላለየ ጽፍሒ ናይቲ ትካል ይሰርሕ ኣለኹ ማለት እዩ። ጽቡቕ፣ ጽቡቕ። ካልእ እዋን ምናልባት እዚ ገድላዊ ህይወት ቀሊል ኣይኮነን። ካልእ እዋን እስታዝ መሓመድ ኑር ምስ ወደአ ኸዓ ንዓኺ ከነስዕበኪ ተስፋ ንገብር። ግዜ ክንበኪ ኢና። ኦኬ። እዚ ኩሉ ጠቕስዮ ዘለኺ ሲ ክዝንተወሉ ዘለዎ እዩ። ሕራይ እሞ ናብ ክቡር ወድና ኸዓ ክንመጽእ እስከ ተላለ ምስ ተኸታተልቲ ኤሪትሪያን ሚድያ ኔትወርክ። እንቋዕ ብደሓን መጻኹም ክቡራት ኣሕዋትና። እንቋዕ ደሓን ጸናሕኩም። ሕጂ እንቋዕ በዓል ዒድ ኣልፈጥር ምሳና ትውዕሉ ዘለኹም ብጣዕሚ ሕጉሳት ኢና። ክብረት ይሃበልና። Thank you። ሕጂ ካልእ ድማ ኣነ ወሊድ መሓመድ ኑር እድሪስ ዝተባሃልኩ ተምሃሪ 11 ክፍሊ እየ። ተምሃሪ 11 ክፍሊ እየ። ኣብዚ ኸኣ ንኩሎም ዝከታተሉና ዘለዉ ርሑስ በዓል ዒድ ኣልፈጥር ክብሎም ይደሊ። ጽቡቕ። ኩሉ ኣነ ኣብ 2003 ወርሒ 7 ዕለት 5 ተወሊደ። ብድሕሪኡ ትምህርተይ ኣብ ሕሳስ ልደ ዲኻ? እወ፣ ሕሳስ ልደ ናይ ገዛይ። ጽቡቕ። ኣብ ኣቑርደት ተወሊደ። ብድሕሪኡ ናብ ኣስመራ መጽየ። ኣብ ኣስመራ መባእታዊ ትምህርቲ ጀሚረ። ኣብኡ እመሃር ኣለኹ፣ ክሳብ ሕጂ እውን ኣብኡ እመሃር ኣለኹ። ጽቡቕ። ትምህርቲ ከመይ ኢኻ? ትምህርቲ ደሓን እየ። ደረጃኻ እንታይ ይመስል? ጽቡቕ እየ፣ ደሓን እየ። ዘተባብዕ እዩ። ዘተባብዕ እዩ። እሞ ሓመድ ኑር፣ ክንደይ እዮም ኣሕዋት፣ ክንደይ ኢኻ ፈሪኻ? እቲ ቃልሲ ጥራይ ዘይኮነስ፣ ካብቲ ቃልሲ ሓደ ሰብ ብምርጭኡ ኣይኮነን ዝተርፍ ኣብቲ ሜዳ። እወ። መዓልቲ ስለ ዘይኣኸለ ጥራይ እዩ። ኖ፣ ኖ፣ እግሪ ወሲድኪ ግደፍኒ፣ ኢድ ወሲድኪ ግደፍኒ ዝበሃል ነገር የለን። የለን። መዓልቲ ጥራይ እያ። መዓልቲ ትገድፈካ፣ ኣካል ወሲዳ፣ መዓልቲ ኸኣ ኩሉ ነብስኻ ትወስድ። ዝተሰውኡ ብጾት ብከምኡ ሓሊፎም፣ ንሕና ኸኣ ኣካል ከፊልና ተሪፍና፣ ንእሽተይ ነገር ማለት እዩ፣ ምስኦም ክወዳደር ከሎ። ብዝኾነ ሕጂ፣ ዋላ ድሕሪ ሕጂ እውን፣ ድሕርቲ ካብ ቃልሲ ምምጻና ኸኣ፣ ሓዳር ጌርና፣ ስድራ መስሪትና፣ ሓደ ነዛ ሃገር እዚኣ ኣበርክቶ ዝገብሩ መንእስያት እውን ብዓቕምና ዘፍቅዶ ኣፍሪና፣ ምስ ቁጠባና ብዝዛመድ እንዲና ንኸዶ ኔርና፣ እቲ ወሊድ ንባዕሉ። እወ። ሕጂ ሓሙሽተ ቆልዑ ኣለውኒ። ጽቡቕ። ሓሙሽተ ቆልዑ ኣበርኪትና ነዛ ሃገር። ጽቡቕ። ሕጂ ኣና ካብ ደቅኻ ምን ትፈቱ እንተ ኢልከኒ፣ ሃገሩ ዝፈቱ እየ ዝፈቱ። ካብኦም ነታ ሃገሩ ዘፈቅር፣ ነታ ሃገሩ ዝፈቱ እየ ዝፈቱ ዘፈቅር። ስለዚ እዞም ሓሙሽተ ቆልዑ ተመስገን ፈጣሪ ክሳብ ሕጂ ሕማቕ ጠባያት ርእየሎም ኣይፈልጥን። ስነ ስርዓቶም ሓልዮም ዝኸዱ እዮም። ብጎረባብቶምን ከባቢኦም ፍቱዋት ፍቑራት እዮም። ኣብቲ ሕብረተሰብ ከኣ ተዋሳእቲ እዮም። እዚ ዓቢ ብልጫ እዩ። ኣነ ብጣዕሚ እየ ዘመስግን። እቲ ሕብረተሰብ እውን ከምኡ እዩ ጸኒሕዎም። ኣብኡ እዮም ተኾስኲሶም። ኣብቲ ሕብረተሰቦም ዝጸንሖም ብግቡእ ተላቢሶሙ ኣብ ኩሉ ውራያት ናይዚ ከባቢና፣ ብደይ ምግናን ንዖም ከም ጓና ዘይኮነስ ከም ወዲ እታ ገዛ፣ ከም ወዲ ስድራ እዮም ዝጽውዕዎም። ብከምኡ እዮም ከኣ ዘካፍልዎም። ክሳብ ዝጽውዕዎም እውን ኣይጽበዩን እዮም። ዝረኣይዋ ዝኾነ ይኹን ኣደ ትስከመቶ ነገር ምስካም፣ ምልኣኽ፣ ዝኾነ ኣበርክቶ ንከባቢኦም ኣብ ምግባር ዝሳተፉ፣ ኣብ መርዓ፣ ኣብ ሓዘን፣ ኣብ ዝኾነ ይኹን። ኣብ ትምህርቶም እውን ተመስገን ፈጣሪ ሰነፋት ኣይኮኑን፣ ደሓን እዮም። ክሳብ ሕጂ ንውልቆም፣ ንነፍሶም እዩ እቲ ትምህርቲ። ንታ ውልቆም እዩ። ወላዲ ይሕጎስ ጥራይ እምበር፣ ካብቲ ትምህርቲ ስለ ተምሃሩሉ ዝጽበዮ ኣምሳይ ስለ ዘሎ ኣይኮነን። ግን እንተ ተማሂሮም ንነፍሶምን ንሃገሮምን ብቑዓት ዜጋታት ክኾኑ ስለ ዝኽእሉ፣ ባታ ትከኣለና መጠን እዛ ወላዲቶም ብጣዕሚ እያ ትጽዕረሎም። ሓደ ባህልን ልምድን ናይቲ ሕብረተሰቦም ክላበሱ ጥራይ ዘይኮነስ ብግቡእ ክሕዝዎ። ካልኣይ ኣብ ትምህርቶም ንፉዓት ክኾኑ። ባእሲ እንተሎ ብትምህርቲ እዩ ኣብዚ ገዛ። ቀጻሊ ዝሰምዕ ዛረባ ኣብ መንጎኦም ካባይ ንላዕሊ ንሳ ተምሃሩ፣ ተምሃረሉ እዩ ዝሓልፎ። ንሃገር ክትኮኑ፣ ንሃገር ከተበርክቱ፣ ንሕብረተሰብኩም፣ ንህዝብኹም፣ ንነፍስኹም ክትኮኑ እንተኾይንኩም፣ እዛ ሕጂ ቅድሜና ዘላ ዓለም፣ ዓለም ትምህርቲ እያ። ስለዚ ተምሃሩ እዞም ድቀይ ካብ ምባል ዓዲ ውዒልና ኣይንፈልጥን። በብወገንና ናይ ኣዲኦም ኮይዛ ይደኸም፣ ብዘይ ቃል ዓለም ማለት እዩ፣ ንስጋን ስለ ዘይኮነ። ሕጂ ኣባሓጎኻ ኾንካ ኢኻ ድሮ? እወ፣ ድሮ ኣባሓጎይ ኮይነ፣ ኣቦይ እዩ ዝመስል እዚ በዚያ ኮፍ ኢሉ ዘሎ። ሕሳስ ልደ፣ እወ፣ ሕሳስ ልደ፣ ሕሳስ ልደ ናይቲ ገዛና እዩ። ሕጂ ዳርጋ እቶም ዝበዝሑ ኣብ ካልእ ዕማማት ኣብ ዓዲ ቀይሕ ዘለዉ ኮሌጅ፣ ኣብ መርዓ እውን ተመሪዖም ዝተኣልዩ ካባና ገለመለ ስለ ዝኾነ፣ እቲ ናቶም ናብኡ ኢና ቀኒዕናዮ። ኣሃ፣ ማሕቁ ይኽረቡ። ከምኡ ስለ ዝኾነ እዩ ቁሩብ ፍሪ ኢሉ ትርእዮ። በቃ ከምዚ ሕንቃቐ ኣሎ፣ ኩሉ ኣሎ ማለት እዩ። ኣሎ፣ ኩሉ ኣሎ፣ ፍሪ ኢሉ ትርእዮ። ዝሻመወስ የለን። በቃ ዋላ ሓደ የለን። ደሊኻ ደስታ ሓፊሳትሉ ስለ ዝኾነት የሕፍስ እዩ። ካልኦት ከ ከመይ እዮም ኣብ ሰብነቶም? እቲ ሓዉ ልክዕ ከምኡ እዩ። ሳሚ። እዚ ሳሚ። ሳሚ፣ እወ፣ ልክዕ ከምኡ እዩ። እቶም ኣወዳት ሕፍስ ኢሉ እዩ ነፍሶም። ኣነ እውን ባዕለይ ንእሽተይ ከለኹ፣ ኣዲኦም እውን ተመሳሳሊ ንእሽተይ ኮላ ከምኡ እያ ነይራ። ሕጂ እስከ ብላዕሊ ጀምር። ብውርሻ መጺእዎም ድዩ ከመይ ክፈልጥ ኣይክእልን እየ፣ ርጉድ ኢሎም ኣለዉ። ብበኹሪ ጀምር። ሕጂ እቲ በኹሪ እዚኣ ወሰን ዘላ እያ። እንትሳር እዮም። እዛ ተመርዕያ ዘላ? ኖ፣ ኖ፣ እዚኣ ኣይተመርዓወትን ኣላ። እታ ድሕሪኣ እያ ተመሪዓ ዘላ። እቲኣ። መን እያ ሽማ? እቲኣ እንትሳር እብልዋ። እንትሳር። እወ። እዚኣ ኣዲኣ ካልእ እያ እሳ። እወ። እወ። ኦኬ። እንትሳር ትበሃል። ጽቡቕ። እቲኣ ድሕሪኣ ዝመጸት እያ ማለት እዩ፣ ሙና ትበሃል። ብትምኒት፣ ትምኒተይ ጓል ስለ ዝነበረ ሙና ኢለ እያ። እዛ ምስ ሰብኣያ ዘላ። እወ፣ ተመርዕያ እያ እሳ። ጽቡቕ፣ እወ። ተመርዕያ ሕጂ ምስ ሰብኣያ ኣላ። ከም ሓዋ ናይ ቴክኒክ እያ ተመሪቓ ነይራ። ተመሪቓ። ጽቡቕ። መኣስ ተመርዕያ? መኣስ እያ ተመርዕያ? ኣብዚ 2009። ኦኬ። 2008። 2008። ቅድሚ እዚ ኮቪድ። 18። 18 ክኸውን ኣለዎ እምበር። 2018። ፈርያ ዶ? እወ፣ ወሊዳ እዩ። ጽቡቕ። ኣደ ቆልዓ እያ። ጽቡቕ። ሕራይ። እቶም ካልኦት፣ እቲ ሓደ እዚ ትርእዮ ዘለኻ ጸሊም ክዳን ተኸዲኑ ዘሎ፣ እዚ ኣብዚኣ ኮፍ ኢሉ ዘሎ እዩ፣ ንእሽተይ ከሎ። እቲ ጥቕኡ ዘሎ ኸኣ እቲ ዓቢ ሓዉ እዚ ማለት እዩ። እወ። እወ። እተን ክልተ ኸኣ ብጎንና ዘለዋ፣ እተን ኣዋልድ፣ እቶም ብጎኒ ዘለዉ ከኣ እሶም እዮም። እዚኦም እቶም ደቀይ እዮም። ጽቡቕ፣ በይኑ ዘሎ? እወ፣ እሱ ንእሽተይ ከሎ እዩ። ብንእሽቶ ከሎ። ኦኬ። እወ፣ እታ ብላዕሊ ዘላ ኣዲኦም እያ፣ ኣብ ገድሊ ኮላ እያ። እዚኣ ናይ ታዕሊም ስእላ እያ። ፍሉይ ዝኽሪ እዩ። እወ። እቲ ጫፍ ዘለኹ ስኢልኩማ ነይርኩም ኢኹም። ብዓቢ ተሳኢላ ኣላ እምበር ናተይ እያ። ብዓቢ እዛ ድሕሪኣ ከቢድ ትምህርቲ ካድር 1976 እያ ማለት እዩ። ዳርጋ እዚ እቲ ስድራ ቤት እዩ፣ ኩሉ እቲ ስድራ ቤት እዩ። እቲ ኣብቲ ዘሎ እወ፣ እዚኣ። ሓደ ካብቶም ጀጋኑ ናይዛ ሃገር ዝፍረየቶም ከምቶም ክብሎም ዝጸናሕኮ ብጻይ ኢብራሂም ዓፋ እዩ። ከም ኣይበጻሕናዮን ኣለና። ብዛዕባኡ ከመይ ተሰዊኡ፣ ኣበይ ተሰዊኡ፣ ኣብቲ ዝመጽእ መግለጺታተይ ክገልጾ ስለ ዝኾንኩ ደሓን። ግን እብራሂም ዓፋ እዩ እሱ። እዚ እቲ ስድራ ቤት እዩ ማለት እዩ። ጽቡቕ። እታ ስእሊ እቲኣ ኸኣ ናይ መካ መዲና እያ ማለት እዩ። መካ መዲና። ኦኬ። ጽቡቕ። እስከ ብሕጽር ዝበለ እቲ ዕላል ንጅምሮ ኣሎና። ምናልባት ናብ ቡን ከኣ ክንሰግር ኢና ጽንሕ ኢልና። ብኸመይ ኢኹም ተላሊኹም ምስ ሓሊማ፣ ኡስታዝ መሓመድ ኑር፣ ኣበይ ኢኹም ተላሊኹም? ድሕሪ ናጽነት እዩ መስለኒ። እወ። እወ። እወ፣ ድሕሪ ናጽነት እዩ። ኣጋጣሚ ኣብ ኣቑርደት እዩ። ኣቑርደት እዩ። እወ፣ ኣብ ኣቑርደት። ኣነ ቅድሚኡ ግርማይካ ከለኹ፣ እሳ ህማደኤ ስለ ዝነበረት፣ ሓደ ግዜ ኣብኡ መጺኣ ነይራ። ቅድሚ ናጽነት ኣይትፋለጡን ኢኹም ማለት? ኖ፣ ኣይንፋለጥን ኢና። ድሕሪ ናጽነት ኢኹም ትፋለጡ? ድሕሪ ናጽነት እዩ። እወ። ኣነ ክፍሊ ዞባዊ ምምሕዳር እየ ነይረ፣ እሳ ኸኣ ህማደኤ ነይራ። ግን እቲ ቀንዲ ሌላ ኣብ ኣቑርደት እዩ ማለት እዩ። ኣብ ኣቑርደት እዩ። ኣብ ኣቑርደት ተላሊና፣ እሳ ህማደኤ ነይራ፣ ኣነ ኸኣ ናይቲ ንኡስ ዞባ ሓላፊ ተባሂለ መጺኤ። እሳ ኸኣ ኣብቲ ንኡስ ዞባ ጸኒሓትኒ፣ ናይ ሃማደኤ ማለት እዩ። ኣብኡ ጸኒሓትኒ። ብኡ እቲ ሌላ ብስራሕ ምኽንያት ቀጻሊ ስለ ንራኸብ፣ እቶም ኣብኡ ዝነበሩ ናይ ማሕበራት ኣብኡ ሌላ ጌርና፣ ካብኡ ናብኡ ኸኣ ሓቂ ሓይሽ፣ ተጋዳሊት ምምርዓው እየ መሪጸ ኣነ። ብናተይ ምርጫ እዩ። እወ፣ ጽቡቕ። ሲቪል መሊኡ ነይሩ፣ ግን በቲ ናይ ሓባር ባህሊ፣ በቲ ናይ ሓባር ልምዲ፣ ምስ ተጋደልቲ ዓቕምና ንፋላጥ፣ ትሕዝቶና ንፋላጥ። ስለዚ ንሕድሕድና ክንመላላእ ንኽእል ኢና ኢለ ሰብ ሰዲደ፣ ንሳ ኸኣ ተቐቢላቶ፣ እቲ ዘቐረበ ጠለብ፣ ስድራ ቤታ ተሓቲቶም፣ በቲ ሕጋዊ መንገዲ ኣገባብ ናይቲ ሕብረተሰብና፣ ሰበይ ልኢኸ፣ ንሳ ምስ ተቐበለትኒ፣ ድሕሪኡ ብወግዒ ሰብ ኣብቲ ቤተሰብ ልኢኸ፣ እቶም ቤተሰብ ከኣ ተቐቢሎም፣ ሕራይ ኢሎም፣ ጓሎም ሂቦም፣ ህዝቢ ኣቑርደት ከኣ እያ መርዒና። ህዝቢ ኣቑርደት ብምሉእ። መኣስ ማለት እዩ፣ ሓመድ ኑር? 1995። 95 ወርሒ 12 እዩ። ሕጂ ህዝቢ፣ ንሕና ከም ሓቂ ነቲ ጉዳይ ክልቴና ተረዳዲእና ተጋደልቲ ስለ ዝኾንና፣ ትሕዝቶ እሳ ይብላ፣ ትሕዝቶ ኣነ ይብለይን። ነቲ ቤተሰብ ከኣ ዳርጋ ካብ ተስነይ እዮም እቶም ቤተሰባ፣ ደቂ ሓወቦታታ ገለ እዮም ነቲ ሕራይ ምባል ዝበጽሑ ማለት እዩ ነቲ መርዓ። ቤተሰብ ግን ርሑቕ እዮም ነይሮም፣ ናተይ ይኹን ናታ። ምስ ብጾትና ጥራይ ኣጽብብ ኣቢልና ክንገብሮ ወሲንና። ሕጂ እቲ ዝገርመካ፣ ሕጂ ኣብቲ ሕብረተሰብ ዋላ ንምስሓቅ ክኸውን ይኽእል እዩ። ኣነ እቶም ዝለኣክዎም ብጾተይ ምን ምዃኖም ብጀካ ሽሞም ኣይፈልጥን ነይረ። ሰብ ምግናን መስሎ ይኽእል እዩ። ጥራይ ብጾተይ ምዃኖም እየ ዝፈልጥ። እድሪስ ማንጆስ፣ ኣባይ ኩሉ፣ ሳልሳይ ነይርዎም። እዚኦም ሰለስተ ብጾት እዚኦም እየ ልኢኸዮም። ሕጂ ናብቶም ስድራ ምስ ከዱ፣ በቲ ባህሊ ናይቲ ሕብረተሰብ ስለ ዝኾነ፣ ግድን እዩ፣ ጓልካስ ንምን ትህባ ኣለኻ? ኣብ ምን ትኣቱ ኣላ? ኣብ ናይ ምን ስድራ እዮም? ዝብል ሕቶ እዮም ኣልዒሎምሎም። እቲ ዝገርመካ ነገር፣ እዚኦም ዝልእኾም ዘለኹ ንባዕሎም ኣዝማዳ እዮም ንዓ። ዘይትፈልጥካ እስኻ? ኣነ ይፈልጥኒ እየ። ዝገርም እዩ። ንዓ ኣዝማዳ እዮም፣ ናይ ቀረባ ኣዝማዳ እዮም ክልቲኦም። ሕጂ ምስኦም ግን ነዊሕ ግዜ ንዋሰብ ኢና፣ ቤተሰብ ኢና፣ ሂብናዮ ኣለና ኢሎም። ሕጂ እሞ እንታይ ወርቂ ኣሎ ዝሽለም፣ ዝእዘዝ ኣሎ። እንታይ ትእዝዙ ኢሎም። ዋላ ንሕና በቃ ኣሕዋት ስለ ዝኾንና እዝን እትን ኣይንብልን ኢና። ግን እቲ ግቡእ ናይ ጓል ኣንስተይቲ መሰል ስለ ዝኾነ ክልተ ውግያ ወርቂ ይብሉ። ሕራይ ኢሎም ይምለሱ፣ ሂቦምና ኣለዉ ይብሉ። ኻላስ እሞ ንመርዓ ክንዳሎ ገለ መለ ንብል። ኣጋጣሚ ተሰዊኡ ሓደ ብጻይና ነይሩ፣ ተጋዳላይ ሳልሕ ኣድም ዝበሃል፣ መንግስተ ሰማይ የዋርሶ። ንሱ ቀንዲ ዓርከይ እዩ ነይሩ፣ ዋላ ኣብቲ ሜዳ ናይ ብሓቂ ኣዕሩኽ ኢና ነይርና። ሕጂ እሱ መጺኡ ነይሩ። መጀመርያ እቲ ተበግሶ ኣብ መንጎይን ኣብ መንጎኣ እውን ብኡ እዩ ነይሩ። ሕጂ ንሱ እውን ኣይፈልጥን እዩ ንሳ ጓል ምን ምዃና። ሕጂ ኣብ ሜዳ ኢና ተላሊና። ንእሽተይ ከሎ እዩ መጺኡ፣ ወዲ 13፣ እንታይ ክትግብር መጺእኻ ንብሎ። ኣቡን ሓወቡን ኣብ ሓልሓል ጸላኢ ቀቲልዎም ነይሩ ኣብ ቅድሚኡ። እሱ ኸኣ ንእሽተይ ቆልዓ ነይሩ። ሕጂ ወዲ 13 ምስ ኮነ፣ ኣነ ሕነ ኣቦይ ክፈዲ ኢለ እየ መጺአ ይብል። ሃገር ኣይፈልጥ፣ ካልእ ኣይፈልጥ፣ ገለ ኣይፈልጥ። ሕነ ኣቦይ ኣቦታተይ ክፈዲ ኢለ እየ መጺአ ይብል ነይሩ። ካብኡ ኢና ንእሽተይ ምሳይ ኣብታ ኣሃዱ ነይሩ፣ ጽቡቕ ሌላ ነይሩና። ምስ መጸ ኸኣ ኣብ መንጎ ግድን ክምርዖ ኣለኒ ኢሉ እዩ ንዓይ ጸቒጡ። ከመርዕወካ ግድን ኣብዚ ጓል ሓቲተ ከየመርዓኹኻ ወይ ከኣ ከየሓጼኹኻ ኣይከይድን እየ ኢሉ ሕራይ ምስ በልክዎ እዩ ከይዱ ንሓሊማ ሓቲቱ ነይሩ። እታ ሕራይ መበሊኣ መጀመርያ ብኡ መንገዲ እያ ነይራ። ደሓር ክልተ ካቱም ወርቂ ኣዳልዩ ኣምጺኡ። ሓንቲ ንዓይ ሂብዋ፣ ሓንቲ ንዓ ሂብዋ። ሕጂ በዚኣ ንሱ ከይዱ ንናይ መርዓ ዘደሊ ክዳውንቲ ናይ ክልቴና ንሱ ክገብሮ እዩ ቃል ኣትዩ እዩ ንሱዳን ከይዱ። ኣጋጣሚ ከኣ ኣብኡ መስዋእቲ ኣጋጢሞም። ተጣይሱ ዝነበረ እዩ። ሕጂ ኣብኣ ኮላና ነቶም ብጾት እጽውዖም ክንምርዖ ወዲእና ማለት እዩ። ኣነ ንሳን ተረዳዲእና ክንምርዖ፣ ሕጂ እቲ ውራይ ኣብ ሓንቲ ቦታ ክንገብሮ ተባሃሂልና። ሕራይ ጽቡቕ ተባሂልና። ምኽንያቱ ገንዘብ ምሳኺ የለ፣ ገንዘብ ምሳይ የለን። ግን እንታይ ንገብር? ነቶም ብጾትና ቁሩብታይ ዓዲምና፣ ሓደ ብግዕ ሓሪድና፣ ኣብኣ ኩላና ቃል ክዳንና ንኣስር ኢልና ተረዳዲእና ክልቴና። ሰብ ኣይኣምን እዩ። እዚ ሳንጣ ናይ ክዳን ሕኪ ዕላል እዩ። ሳንጣ ናይ ክዳን ኣቐዲምካ ክዳን መርዓት ጌርካ ኢኻ ትሰድድ። እወ። ኣነ እዚታት ኩሉ ኣይፈልጦን እየ። እሳ እውን ንባዕላ ኣይትፈልጦን እያ። እወ። ሕጂ እወ። 5,000 ነይረናኒ ብውህሉል ዝመጻኒ ሽዑ መንግስቲ ኤርትራ ለቓሕ ክህብ ኣፍቂዱ ስለ ዝነበረ 5,000፣ 2,000 ብገለ ብገለ ኣጠፋፊአ ነይረ፣ እተን 5,000 ነይረን። እዚኣን ዘድልያኺ እንተኾይነን ኣብቲ ባንክ ኣላ ውሰድየን እየ ኢለያ። ኖ፣ ናብኡ ይጽንሓና ኢላትኒ ንሳ። ሕጂ ባዕላ ብዝነበራ ቁሩብ ገንዘባ፣ እዚ ሳይድ ዝበሃል ኣሎ ናይ ኣቑሑት መርዓት፣ ገለ መለ ገለ ኣዳልያ። ሕጂ መርዓት ከምጽኡ ኢሎም ከይዶም። መርዓት ከምጽኡ ኢሎም ምስ ከዱ ሳንጣ የለ፣ ገለ የለ። ምክንያቱ ሳንጣ ሒዞም ክኣትዉ ኣለዎም እቶም እወ። ናተይ ወገን። እቲ ልምዲ። እወ፣ እቲ ልምዲ። እወ። ግን ክዳን መርዓት እዩ፣ ኩሉ ተዳልዩ፣ ገለ መለ ክቐርብ ኣለዎ። እሶም ጥራይ ኢዶም ከይዶም፣ እቶም ዝበልኩኻ እዮም ክልቲኦም። እወ። ደሓር ምስ ተመልሱ ኢና ተፋሊጥና ደቂ ማርያ ምዃኖም ንሶም። ደቂ ማርያ ብማርያኡ ኸዓ ንዓ ናይ ቀረባ ኣዝማድ ምዃኖም እየ ዝፈልጥ ዘለኹ ደሓር። እወ፣ እወ። ሕጂ እሶም ጽግዒ እዮም፣ ናተይ ጎኒ እዮም። እምበር ኣብ ጽግዒ ናታ እዮም ክኾኑ ዝግብኦም በቲ ዝምድና ማለት እዩ። እወ። ግን ናተይ ኣቦታት ስለ ዝኾኑ ንዓይ እዮም ደው ኢሎም ዘሎ። ጥራይ ኢዶም ይኸዱ። ኣብኡ ምስ በጽሑ ሽዑ ንሳ ሓደ ካብኦም ጸዊዓስ፣ ዋላ ክዳነይ ዝገብረላ ሳንጣ ሒዝኩም ምጹ ትብሎም። ኣሃ፣ ንመርኣይ። ማለት እወ ክዳና እቲ ምስኣ ዘሎ ንዑ ክትገብር ኣብቲ ሳንጣ፣ ሳንጣ ሒዛ ክትወጽእ ኣለዋ ካብቲ ገዛ። ግድን፣ እሶም እወ። ሳንጣ ሒዞም እንድዮም ክመጹ ዘለዉ፣ እታ እወ። ሳንጣ ሒዛታ ክትወጽእ ኣለዋ። እወ። ጥርሓ ሳንጣ ነይራትኒ፣ ጸላም ዓባይ። ሓንቲ ነበራት። ሓንቲ ነበራት። ፎቶ። እወ፣ እሳ እወ። ከማን ኣብ እግሪ ማይካ ሓደ ኤርትራዊ ሱዳናዊ ጃርዲን ነይርዎ። ነታ ሳንጣ እሱ እዩ ገዚኡለይ ነይሩ። እዋይ፣ ድራማ እዩ እዚ። ኣብኣ ኮላ እታ ጥርሓ ሳንጣ ይህቦ። እወ፣ በቃ። ሳንጣ፣ እወ፣ ዒሕ እናበለ ሒዝዋ እዩ ዝኣቱ። ገለ ይብላ፣ ገለ ይብላ፣ ጥራይ እያ። እቲ ብጻይ ሒዝዋ፣ ተዋስኦ እንድዩ። ሒዝዋ ኣትዩ፣ እወ፣ እወ። ሒዝዋ ኣትዩ በቲ እወ። ንዓ ይህባ። እወ። ንሳ ኸኣ ክፍሊ ነይራ፣ ጽቡቕ ትመስለና፣ ኣብኣ ኣትያ ነቲ ክዳውንታ ኩሉ ኣብኡ መሊኣቶ። እዋይ። ዓጽያታ ጥበብ እታ እንታይ ሻንጣ። ትገብር? ሻንጣ ዓጽያ ባዕላ ገዚኣታ ዝነበረት ቶብ ነይራ። ክሳብ ሕጂ ኣላ እታ ቶብ። ኣነ ለይቲ ለይቲ እየ ዝኽደና። እወ። ክሳብ ሎሚ ኣላ? ኣላ። ክሳብ ሕጂ። እዋይ። 26 ዓመት ገይርና ኣላ ንሃብ ንምርዖ። እወ። ሕጂ እወ፣ ዝገርም። ኣብኣ ኮላ ክዳውንታ ገይራ እታ ቶባ ጥራይ ነታ ገዚኣታ ነበረት እወ፣ ሓዳሽ ተኸዲና እወ። መርዓቶም ሒዞም ሆ እናበሉ መጹ። ኣነ ንባዕለይ ዋላ ሓንቲ ክዳውንቲ ናይ መርዓዊ ዝበሃል የብለይ። ሓንቲ ጀላብያ ሓደ ግዜ ሓደ ብጻይ እወ፣ ዳምጻ እወ። ንሳ ጥራይ ተኸዲነ ዘለኹ። ሰብ ኣይኣምንን እዩ፣ ማሕጁብ ዝበሃል ኣሎ ሓደ ብጻይና። እወ። ኣብ ሓደ ቤተሰብ እዩ ዝበጽሓና፣ ኣብ ቁርደት ኣሎ ሕጂ። እወ። ነታ ጀላብያ ከዲኑ ማልያ ብታሕቲ ክህልዎ ኣለዎ። ጎዩ ከይዱ ማልያ ናቱ ኣምጺኡ። ሽዑ ዕለት እዩ እዚ። ሽዑ ዕለት ናይ ተመርዓ ዕለት እዩ። ኣነ ካብ ቤት ጽሕፈት እዮም ጸዊዖምኒ። እወ። መርዓት ሕጂ ከተኣቱ ስለ ዝኾነት ንዓናይ በል ገዛ። ቤት ጽሕፈት ከድካ ቤት ጽሕፈት ኣለኹ ስርሓይ። ሕጂ እወ። ጎዩ ነታ ማልያ የምጽኣለይ። ሽዑ ገዛ እትው ኣቢሉ ነታ ማልያ ይኽደን ብታሕቲ። ኣብኣ ከለኹ ኮስትሞ ግፋይ ኣለኒ። ጀላብያይ ብላዕሊ ገብር፣ ሴፍ ኣትሕዙኒ፣ ሴፈይ ሒዘ ኣብኡ ዓሽ እወ። መርዓት ሒዛ ትኣቱ፣ ዓሽ ዓሽ ንብል ኣብኡ። እወ። መርዓትና በዚያ ንቕበል። ዓዲ እወ። እንታይ እያ እታ ሕቶ ሕጂ እታ ትገርመካ? ኣቐዲምና ኣይነገርናዮምን። ኣሃ፣ እቲ ዕለት። ነቲ ህዝቢ። እወ። ኣብኣ ከለኹ እቲ ብጻይ፣ ሓደ በግዕ ገዚእኩም ምጹ፣ ገለ መለ ኢልና ምስ ተረዳዳእናዮም፣ ጉራይ ኣብ ሓንቲ ቦታ እያ ትኸውን ምስ በልናዮም፣ እወ። እንታይ ይገብሩ እሶም ሕጂ? ንማሕጁብ እዚ ዝብለካ ዘለኹ ከይዶም ንዑ ይነግርዎ። ኣቑሑት ስለ ዝሕዝ ናይቲ ዓዲ። እወ። ኣቑሑት ክትህበና ኢኻ። እንታይ ኣለኩም? መርዓ ኣለና። ናይ ምን? ናይ ሓመድ ኑር። እዛ ኣመሓዳሪና? እወ፣ እዛ ኣመሓዳሪኩም። ዋ፣ ከመይ ደኣ መርዓ ዓይነት ክትገብሩሉ ደሊኹም ደኣ? ገለ መለ። ከምዚኣ ኢና ሓንቲ በግዕ ገዚእና ብጾት ጽዋዕ ኣቢልና ክንገብሮ። ዋ፣ ሓላፊና ዝኣክል፣ ኣመሓዳሪ ዞባ ዝኣክል፣ ከመይ ጌርኩም ኢኹም ከምኡ ትገብሩ? ሕጂ እንታይ ይገብር ንሱ? እታ ጉዳይ ንዓና ግደፍዋ ብሎ። እወ። እታ ጉዳይ ንዓና ግደፍዋ። ጽቡቕ፣ እቲ ይኹን እቲ ይኹን ዘይገድስ፣ ግቡእ መርዓ ክንገብረሎም ኢና ይብል። ጽቡቕ። ክልቲኦም ኣመሓዳሪ ስለ ዝኾነ። ኣመሓዳሪ ስለ ዝኾነ። እወ። ክልቲኦም ተረዳዲኦም፣ ተወሃሂዶም፣ ህዝቢ ኣቑርደት ብምሉኡ ዝሳተፎ መርዓ ገይሩ። ባዕሎም። ባዕሎም እምበር እቶም ንስኻትኩም ምስ ንሕና ኸላስ ወፂና ካብቲ ጉዳይ። ንሕና ንሳ እያ እታ ጉዳይና፣ እወ። እታ ዝገበርናያ። እወ። እታ ቀንዲ ተድልየኩም ዘላ እታ በቃ ሓዳር እያ። እታ ቃል ክዳን ምእሳርን እታ ሓዳር እያ። ንሕና ንዓ ተድልየና፣ ንዓኻ ቅጥዓ ጌርና ኣላ፣ ግን እቲ ጉዳይ ባዕሎም ተሰኪሞሙ። እወ። ናትና እንድዮም፣ ሓለፍትና እንድዮም። እቲኣ ናይ ሃማደኤ። እዚ ናይ ንኡስ ዞባ ሙሉእ። እወ። ስለዚ ክልቲኦም እወ፣ ባዕልና ኢና፣ ንሶም። ባዕልና ኢና ውራይ ንገብሮ። ባዕልና እንዲና ንበልዖ ኢሎም። ሽዑ መዓልቲ እዩ ዝኹሉ። በቃ ኣብ ሽዑ እዋናት እዩ። ከላስ መጸብሒቱ ከይዶም ዕዳጋ መዓት ጥሪት ኣኪቦም ኣምጺኦም፣ ውራዮም ተሰኪሞም፣ ሓሪዶም፣ ህዝቢ ኣቑርደት ብሙሉእ እዋ። ወዱን ጓሉን ተዓዲሙ። ኩለን ህዝቢ ኣቑርደት ባዕሎም ብደይ ገለ ተረፍ። ዝገበርዎ እዩ፣ እወ። እወ። ኣብ ሓደ እንዳ፣ ኣብ ሓደ ቀቢላ ዝተረፈ ጉዳይ ኣይኮነን። ሙሉእ ህዝቢ ኣቑርደት። ወጻኢታቱ ገይሩ፣ ገዚፍ መርዓ ገይሩ፣ ንዓና ኸኣ ገንዘብ ኣኪቦም መሐጸኒ ሂቦምና። እዋይ፣ ፍሉይ ነገር እዩ። ሙሉእ ህዝቢ ኣቑርደት። ሕጂ ኸኣ ጸኒዕኩም ኣብ ሓዳር፣ ክሳብ ምጽናዕ ሕጂ ጥራይ ዘይኮነ፣ ተመስገን ደቂ ደቅኹም ፈጣሪ፣ ርኢኹም። ንሶም ዘበገሱና፣ እወ። ከምዚ ናብ ኣጋጣሚ ዝርሑስ ዒድ፣ እዚኣ እዚ ኣጋጣሚ እዚኣ ክሳብ ሕጂ እዚኦም ወሊድና፣ ብሓቂ፣ ብሓቂ ሓጎሰኩም። እዚኦም ወሊድና እወ። ኣብዚ በጺሕና። ብሓቂ። እወ፣ ደቅና ኸኣ ዓብዮም፣ ተመስገን ፈጣሪ፣ ዝነኣሰ እዚ እዩ ዘለና፣ 11 ክፍሊ ዝመሃር ሕሳስ ልደ። እወ። ሕጂ ዳርጋ ኣጠናቂቕና ኢና። ጽቡቕ። ክልተ ኬጀራት ንብሎም ተሪፍና ኣለና ኣብዚ ገዛ ማለት እዩ። እዚ እውን ሳው ክኸይድ እዩ። ኣብታ ሌላ ናይ መርዓና ከምዛ ዝበላ እንድዩ። እቲ ዝበዝሐ ሕጂ እቲ ንዝነበረ ጸቕጢ ናይ ብሓቂ በዚ ዝበሎ መንእሰይ እዚ ዝተሰውኡ ንብሎ ዘለና እሱ እዩ እቲ። ኣበይ ተሰዊኡ? ኣብ ከቢድ መውጋእቲ ነይርዎ ኣካላቱ ብጣዕሚ። ኣብ ሕጂ ሜዳ ዝሰንከለ እዩ። ኣብ ሜዳ ዝሰንከለ እዩ። ዝተሃርመ፣ እወ። እወ። ሕጂ ከቢድ ዝኾነ ክሳይ እዩ ነይርዎ፣ እናተሳቐየ እዩ ዝነብር ነይሩ። እወ። ሽዑ እንታይ እዩ ዝብለኒ እዚ ወዲ ይመጻኒ፣ እዋ ሓሊማ ሓፍተይ፣ ንስኺ ሓፍተይ ኢኺ። እዚ ሓመኖር ሓወይ እዩ። እሱ ኣነን ንሱን ብሓደ ኢና። ሕጂ ትፈልጢ ኢኺ እስኺ፣ ካብ ስጋ፣ ካብ ዝምድና፣ ናይ ሰውራ ዝምድናን ስጋን ከም ዝዓቢ ኣጸቢቑ ይርድኣኪ እዩ። ስለዚ ኣነ ሓመኖር ዓዱ ኣበይ ምዃኑ ይፈልጥን እየ። ብጻየ ኣብ ሜዳ ምዃኑ ጥራይ እየ ዝፈልጥ። ኣብ ሜዳ ግን ሓንቲ ነጸላ ክልቴና ብሓንሳብ ተኸዲንና ንሓድር ዝነበርና፣ እሞ እሱ ከም ዓቢ ሓወይ፣ ኣነ ከም ንእሽተይ ሓው ተሓቋቒፍና ኢና። ልክዕ እቲ ዝኽትምና ናይ ወለደይ ሽዑሲ ሓመድ ኖር ሲሳይ ገይሩለይ እዩ። ኣብ ናተይ ህይወት ከኣ እቲ ዝዓበየ ተራን ቦታን ኣለዎ። ሕጂ ንስኺ እንተ ደኣ ሕራይ እንተ ኢልክኒ ናይ ብሓቂ እስኺ ኣትቢዕክኒ ኣለኺ ማለት እዩ። ኣይደልን እንተ ኢልክኒ ሕቖይ ሰይርክኒ። ስለዚ ስጋና መሕከክዮ ይብለኒ ሽዑ። ክም ብጻይ ኣየናይ ተቕርቢ ንስኺ ይብለኒ። ብጻይ ዶ ተቕርቢ ወይስ ዝምድና? እዋእ ኣነ ገድሊ ዝምሃረኒ ብጻይ እየ ዘቕርብ። ኣነ ህዝቢ ኤርትራ ብምሉእ ናተይ ኢለ እየ ዝኣምን። ብጻይ እዩ። ስለዚ እቲ ስጋ ይጽንሓልና ኣብ ውሱን ቦታ እዩ ዘሎ። እቲ ዝምድና ግን ምሉእ ህዝቢ ኤርትራ እዩ። ብጻይነትካ ፍሉይ ቦታ ኣለዎ ኣብ ህይወት ናይ ተጋዳላይ። ስለዚ ደሓን ቅድም ክንሪኦ እሞ ዋእ እሞ ጥዑይ ጌርካ ትፈልጦ ዲኻ ሳልሕ? ጥዑይ ሰብ ድዩ ናይ ብሓቂ ትፈልጦ ኢኻ? ኣነ ንሱ ኣብ ኣኼባታት ጥራይ ኢና ንራኸብ። እወ። ኣነ ብናይ ስርሐይ ንሱ ኸኣ ብናይ ስርሑ። እዚ ትብሎ ዘለኻ ርእስስ ንዓይ ኣይርድኣንን ዘሎ። ሓሊማ ኢልኒ። ንዓይ መርቒ ንዓይ ርገሚ። ኣነ እንድየ ሓውኺ። ብስጋ ምሽ ሓውኺ እየ። እታ ልዕሊ ኩሉ ግን ኣነ ሓመኖር ካባኺ እሱ እዩ ዝቐርበኒ። ንስኺ ብስጋ ስለ ዝኾንኪ ልምነኪ ኣለኹ። ብጸይተይ ኢኺ ግን ስጋ ኣለና ምሳኺ። ሓመኖር ግን ናይ ገድሊ ብጻይ ልዕሊ ስጋ ስለ ዝኾነ እዩ። ስለዚ በቃ ሕራይ ሳልሕ ሓወይ። ጥዑይ እዩ ትብሎ ኣለኻ? ሕራይ። ንስኻ እኮ እናሳቐኻ ሎምን ጽባሕን እናበልካስ እዚ ክሳይ እዚ ደሓን ኣጆኻ ቃል ይኹነና። ኣነ እውን ንከምዚ ሕጂ ንዓኹም ዘይከውን ክሳይ ኣይኮነን። ንሕና እውን እኮ ክንውጋእ፣ ክንስዋእ፣ ክንስንክል ኢና ንጽበ ነርና። ኣጋጣሚ ኮይኑ ጥዑያት ኮይና ኢና ኣቲና። ስለዚ ንብጾትና ክንሓቁፍ ከኣ ዋላ ሓንቲ ጸገም የብልናን። ኣጆኻ ጥዑይ ጥራይ ይኹን እምበር ንስኻ ጥዑይ ትብሎ ኣለኻ ጥዑይ እዩ። ጠባዩ፣ እወ፣ ባህሪኡ። ጥዑይ እዩ፣ ንዓይ ርገሚ፣ ንዓይ መርቒ። እንድሕር ገለ ኮይኑ ከምታ ዝበላ ኸኣ ኮይና። ከምታ ዝበላ። ኣጋጣሚ እዞም ዝብሎም ዘለዉ ቤተሰብ ከኣ ይሕወሱ ሽዑ። እወ። ዋ፣ ሓሊማ ሓውና፣ እዞም ኩሎም ኣሽማቶም ክጠቅስ ጸኒሐስ፣ ኩሎም ተጋደልቲ ገዳይም፣ ገሊኦም ናይ 60ታት እዮም፣ ገሊኦም ከኣ ናይ 70ታት እዮም። ናይ ብሓቂ ሽዑ እንታይ ይብለና? ኣነ እዚ ናይ ክዳን መርዓ ብምሉኡ ባዕለይ ካብ ሱዳን ከምጽኣልኩም እየ ይብለና። እሱ ናተይ እዩ። እወ። ኣጋጣሚ እታ መርዓ ከይተቖጸረት ከላ እሱ ተሰዊኡ። እታ መስዋእቲ ኣርኪባቶ። ናይ ብሓቂ ኣሕዋቱ ኣቑርደት እዮም ነይሮም፣ ወላዲቱ። ኣነ ንዓኺ ወላዲት፣ ንዓይ ኣደ ሓመኖር እየ ትብለኒ እታ ኣዲኡ። ክሳብ ሕጂ ኣላ። ኣነ ኣደ ሓመኖር እየ። ንስኻ ኣዴኺ ኣላ ኣብ ልዕሊ መሬት። ኣነ ግን ኣደ ሓመኖር እየ። ምኽንያቱ ንሳልሕ ሓዊ፣ ዓቢ ሓዊ እዩ ንሓመኖር። ስለዚ ኣነ እዚኣ እየ ዝገብር ሓሊማ ትብለኒ። ጽቡቕ። ደቃን ንሳን ብምሉኦም ምስቲ ካልእ ህዝቢ ኣቑርደት ናይ ብሓቂ ኣብ ኤርትራ እታ ሓንቲ ትሕጉሰኒ ኣብ ኣቑርደት ኣብ ህዝቢ ኤርትራ ኣብ ዝኸድካ ከይድካ ኣብ ሓደ ዓይነት መኣዲ ዝሳተፍ ህዝቢ ምዃኑ። ኣቑርደት ሸመንተ ብሄራት እየን ዝነብርኦ። ሸመንተ ብሄራት ብምሉኣን ኣብቲ መርዓ ተሳቲፈን። ሕጂ ኣመሓዳሪ ወይ ኣመሓዳሪት ስለ ዝኾንና ጥራይ ኣይኮናን። ተጋደልቲ እዮም ንመጀመርያ ግዜ ኣብ ከተማ ኣቑርደት እዮም ዝምርዓዉ ዘለዉ ተባሂሉ እዩ። ዝገርም እዩ። እታ ፍልይቲ ሓለፋ ዝነበረቶ ተጋደልቲ እዮም፣ እዚ መርዓ እዚስ ከመይ ጌርና ክንሕልፎ ኣለና ንሕና? ክነድምቖ ኣለና። ክነድምቖ ኣለና። እወ። እዚኦም ሲ ብህይወት ኣትዮም፣ ገሊኦም ጎደሎ ነፍሶም፣ ገሊኦም ካብ ምሉእ ነፍሶም ኣትዮም። ነዚ መርዓ እዚ እንተዘየድሚቕና ኣይንሕናን ኢና። ኣንቱም በጃኹም ኣይትሰከፉ። እወ። ብዛዕባ ወርቂ ኣምጽኡ። እተን ወርቂ ክንገብረን ኢና ኢልካ ጥራይ ንገሮም፣ ኣይንገብረን ኢና፣ ሱቕ ጥራይ በል። ደስ ክብሎም ጥራይ። እወ፣ ንዕኦም በቲ ባህሊ ንሕወስ እንዲና ዘለና፣ እወ። ክንገብሮ ኢና ጥራይ በሎም፣ ተቐበሎም። ግን ብዛዕባኡ ዘገድሰና ኣይኮነን፣ ንሕና ህይወትና ልዕሊ ወርቂ እዩ። እወ፣ ሓዳርና ጥራይ። ሓዳርና ጥራይ ዘገድሰና ተባሂልና፣ ብውሽጥና ዝብሎ ዝጸንሐ ስረን ካሚቻን መሊእኻ ቦርሳ ሒዝካ። ዝገርም እዩ። እቲ ቁም ነገር እኮ እዩ። ህዝቢ ኣቑርደት ብምሉኡ፣ በዓል ጃርዲን፣ ስቤዛ ናይ ጃርዲን ከይተረፈ ኩሉ ህዝቢ ኣቑርደት እታ መርዓ ንሱ የሕልፍዋ። ናይ መወዳእታ ምስጋና ንህዝቢ ኣቑርደት፣ ኣመስጊንካ ዝውዳእ ህዝቢ እውን ኣይኮነን። እወ፣ ቀሊል ኣይኮነን። እወ። ስለዚ ናይ ብሓቂ ብህዝቢ ኣቑርደት ዝሓለፈ መርዓ እዩ። እወ። ናይ ብሓቂ ክሕለፍ ዘይግብኦ ኣርእስቲ እዩ ንህዝቢ ኣቑርደት። ኣነ መግለጺ እየ ዝስእነሉ እቲ ህዝቢ እቲ። ጠቕላላ ህዝቢ ኤርትራ ኩሉ ኣብ ዝኸድካ ከድካ ንሱ እንድዩ። ናይ ኣቑርደት ግን ፍልይ ዝበለ ኣብታ ናትና ህይወት ስታይ ኣለዎ ማለት እዩ። ኣብ ኩሉ ዓይነት ውራያት ኣብ ኣቑርደት እዚ ሰብ ኣብ ገለ ኣብ ኤርትራ እኳ ውሽጢ ኤርትራ ዘሎ ህዝቢ እኳ ኣይምልከቶን እዩ። ኣብ ገለ ትርእዮ ግን ህዝቢ ኣቑርደት ኣይምልከቶን እዩ። ዝገርመካ ብጣዕሚ እዚ ምስሉም እዩ፣ እዚ ክርስትያን እዩ፣ እዚ ከምዚ፣ እዚ ከምዚ ኣብ ኣቑርደት የለን። እዚ ዓይነት ኣብ ኩሉ ውራያት ብማዕረ እዩ። ኣብ ሓንቲ ዳስ ብማዕረ እዩ ዝምገብ ኩሉ። ኣብ ሓንቲ ዝገርመካ ዮናስ መርዓ ትገብር ተለኻ ብምሉኦም ወነንቲ ጀራዲን ናይ ኣቑርደት ንዓኻ እቲ ዘድሊ ናይ ጃርዲን ነገር ኮሚደረ ሽጉርቲ ህዝቢ ኣቑርደት ባዕሉ እዩ ዘምጽእ። መን ምዃንካ ብዘየገድስ ነባሪ ኣቑርደት ጥራይ ይኩን። እዚ ዝዓይነቱ ባህሊ ህዝቢ ዘለዎ ህዝቢ እዩ ናይ ብሓቂ። እወ፣ ክትኮረሉ ዘለዎ እዩ። ናይ ብሓቂ ህዝቢ እዚ ከምዚ ዓይነት ኣብ ህዝቢ ኤርትራ ኩሉ ዋላ ከምኡ እንተኾነ ብዕሙቕ ዝበለ ናይ ኣቑርደት ነዊሕ ዓመታት ስለ ዝሰራሕኩሉ ግን እቲ ህዝቢ ልክዕ ከምዚ ዓይነት ዘለዎ ህዝቢ እዩ። ስለዚ ስድራኸ? ነይሮም ዶ ሽዑ ወለድኹም? እስከ እንታይ ትዝክሩ? ወለድና ሽዑ እወ። ዝገርመካ ሽዑ ክልተ ሓወቦታተይ ነይሮም። እወ። ንኣሽትዮም ወላዲይ ኣጋጣሚ ሽዑ ኣይመፀን ተጸሊእዎ ስለ ዝነበረ። ኣበይ ነይሮም ማለት እዩ? ኣብ ኣስማጥ ነይሩ። ኣስማጥ፣ ኣሃ። እወ፣ ኣጋጣሚ ክልተ ሓወቦታተይ መጺኦም ኣብዚ ሕጂ ሰዓት ክልቲኦም ኣዴኺ ኸ? ተሰዊኦም እዮም የለውን ሕጂ ብህይወት ክልቲኦም። ሓትነታተይ ከዓ መጺአን ነይረን። መስዋእቲ ከመይ ማለት እዩ? ናይ ኣዴኺ? ሓደ ኣብ እቶም ናይ ሓወቦታተይ ሓደ ምሳይ ተጋዳላይ ዝነበረ እዩ። እቲ ሓደ ከዓኒ ኣባል ሃገራዊ ኣገልግሎት ኮይኑ ሻድሻይ ዙር ኣብ ዓሰብ ተሰዊኡ ማለት እዩ። ኣዴኺ እምበር፣ ኣዴኺ ኣደይ ወላዲት። ኣላ። ኣለዋ ዶ? ኣለዋ። ሽዑ ነይረን እዮም ዝኹሉ? ነይረን። እወ። ገሪምዎን ዶ ሽዑ እንታይ ከም ትገብሩ ብግቡእ ደይ ትገብርዎ ደይ ኢለ? እወ። ግን እቲ ህዝቢ ምስ ረኣዩ ብጣዕሚ ክሳይ ኮይኖም በቃ። ንሕና ዋላ ሓንቲ ልዕሊ እዚስ እንታይ እሞ ገለ ተባሂሉ። ተሓጒሶም እዮም። ኣጋጣሚ እቲ ጽቡቕ ነገሩ ከዓ እቲ ስድራ ቤታት እዚ ስድራ ቤታት ኩሉ እወ። እቲ ናይ ገድሊ ህይወት ስለ ዝፈልጥዎ እወ። ብዙሕ ክሳይ ኣይጭነቑሉን እዮም። እቲ ኣካይዳ ናትና ሲ ኣጸቢቖም ይርድእዎ እዮም ይርድእዎ። ካብኡ ስለ ዝርድእዎ። ሕጂ፣ ዝገርመካ ሽዑ እዚስ ክስነድ ኣለዎ ብለና ሓደ ካሜራ ማን ነይሩ። ይርጋኣለም ሽሙ እንዳ ኤሌክትሮኒክስ ነበሮ። ንሕና ኣይሓሰብናዮ ምስ ሓመኖር። ይርጋኣለም ካሜርኡን ገለ መሊኡን ብምሉእ ሒዙ ንዓና ከይነገረ እቲ ስእሊ ወሲዱ ፖስተር ኣዳልዩ ክሳብ ሕጂ፣ ሕጂ እውን ሳሚ ስኢልዋ ምሳይ ገይርዎ ኣሎ ኣዋሂድዎ። እወ። ብምሉእ ነቲ ስእሊ ብካሜራ ባዕሉ እዚ ይርጋኣለም ዝብለካ ዘለኹ መንእሰይ ሕጂ ኣብ ኣቑርደት እዩ ዘሎ፣ ወረዳ ኣቦ ስድራ ኮይኑ እዩ። እወ። እሱ እዩ ዝስንዶ። እምበር ንስኻትኩም ኣይሓሰብኩሞን? እዋ። ፈጺምካ ኣይሓሰብናዮን። ከምኡ ጌና እቲ ሓንጎልናስ ኣብ ቦትኡ እዩ ዘሎ፣ ኣብ ሳሕል እዩ እወ፣ ዘሎ። ጥራይ እታ እታ ቃል ኪዳን ጥራይ እወ፣ ከመይ ኢላ ቃል ኪዳን ትግበር እምበር፣ ጥራይ። እወ። ሽዑስ ገሪምና በቃ፣ ድሓር ኩሉ ሰኒዱ ኣብ ካሴት መሊኡ ይርጋኣለም ክሳብ ሕጂ ኣላ እታ ፍላሽ እወ። እናሃልኩም ሰነድ ሂቡኩም፣ ሰነድ ሰነድ እዩ፣ ብሓቂ ናይ ብዋጋ ብሓቂ ዘይትመን እኮ እዩ። ናይ መወዳእታ እወ። ዕድመን ጥዕናን ይሃቦ እቲ ቆልዓ፣ ሕጉስ ኮይኑ እወ። ብደቁ እዩ እምበር ናይ ብሓቂ ኸ ሕጉስ እዩ ህይወቱ። እወ። ስለዚ እዚ እንታይ ማለት እዩ ሕጂ? ኩሉ እቲ ክብርታት ናይ ህዝቢ ኣቑርደት እዩ። በብክእለቱን በብሞይኡን እወ። ኣብታ መርዓና ተሳቲፉ። እስከ ወሊድ፣ ንስኻ ሕሳስ ልደ ኢኻ። ከመይ ትገልጸልና እዚ ፍቕሪ ናይ ወለድኻ፣ ኣባኻ ዘለዎም፣ ሓልዮት፣ ከም ሕሳስ ልደ መጠን እስከ ከመይ ትርእዮም ነዞም ወለዲ? እወ፣ ኣነ ብጣዕሚ እዩ ዘቕንኣኒ እዚ ናቶም፣ ምስ ዓበኹ እውን ኣብ ሓዳረይ ከምዚ ናቶም ክኸውን እየ ዝደሊ። ማሻኣላ። ብጣዕሚ ሕጉስ እየ። እሶም ከኣ ልዕሊ ነብሶም እዮም ዝሕንቅቑኒ። እወ፣ ልዕሊ ጽቡቕ። ነብሶም፣ ልዕሊ ኩሉ እዮም ዝሕንቅቑኒ። ብጣዕሚ እየ ዝፈትዎም። እወ። ንነብሰይ ጥራሕ ደይኮነስ ወላ ንኩሎም ኣሕዋተይ እውን ከማይ ገይሮም እዮም ዝርእይዎም። ኩሉ ሓደ እዩ። ኩላትና ሓደ ኢና። እዚ ኩሉ ክዕልዎ ዝጸንሑ ኩሉ ሓቂ እዩ። ኣነ እውን ኩላ ግዜ ይዕልሉኒ እዮም። እወ። ከም መስሓቕ ቡን እናሰተና ንጥቀመሉ ኢና። ብዙሕ ኣሎ፣ ብጣዕሚ ጥዑም እዩ ታሪኾም። ጽቡቕ። ሕራይ በሉ እሞ ቡን። ቡን እናገበርና ዶ ጽቡቕ። ዝያዳ እዚ በዓልና ክነድምቆ? ጽቡቕ፣ ጽቡቕ። ቡን ወ፣ ወ፣ ወ። ባህልና እዩ። ንሕና ዕላልና ተደሊ። እናቐጸልና ብሓቅኺ። ግርም። ርሑስ ዒድ፣ ርሑስ ዒድ ንዓመታ ከም ዝዋን። ሓመድ ኑር እድሪስ፣ ሎሚ ስታዝ ኢና መርሓባ። ንብለካ። እወ፣ እወ። ምስቲ በዓል እወ፣ ትኸደልና። ስታዝካ ዓቢ እምበር ዓቢ። እወ፣ ስታዝ ብሓቂ። ናብ ዒድ ኣልፈጥር ክንመጽእ እስከ፣ ብንእሽቶኻ ከመይ ትዝክሮ እዚ በዓል እዚ? ከመይ ተብዕልዎ ነይርኩም? ኣበይ ነይርካ ስታዝ? ዒድ ኣልፈጥር መጀመርያ ከም ሰብ ነታ ዓለም ክላለያ፣ ከምኡ እውን ምስጋድ ኣሎ፣ ዒድ ኣሎ እወ። ዝተባሃልኮላ እዋን ኣብ ሓንጎለይ ዝመዝገብክዋ ኣብ ቶከር እዩ። ቶከር ሱዳን ማለት እወ፣ እዩ። እወ። ኣብኡ እዩ፣ መዓት ህዝቢ እዩ ዝእከብ፣ ኣብ ግፍሕ ጎልጎል እዩ ኢኻ ዒድ ዝሰግድ። እወ። ኩሉ ንኣሽቱ ከለና ብቆልዑትና እዮም ሒዞምና ናብቲ ምስጋድ ይኸዱ። ሽዑ መስገዲ ናይ ኣቦኻ ተሰኪምካ ኣብዚኣ ኢኻ ትኸይድ፣ እወ። ንእሽተይ ኮይንካ ኣብ ኢዱ ሒዙካ እዩ ዝኸይድ። እወ። ክዳንካ ሓድሽ ኣጻዕዲኻ እዩ። ሕጂ እዛ ዒድ እዚኣ ንባዕላ ዒድ ኣልፈጥር፣ ዒድ ኣልፈጥር ኩሉ ግዜ ከምቲ ልሙድ ዒድ ስጋ እውን ኣይኮነትን። ከምቲ ልሙድ ኣብቲ ሕብረተሰብ ዘለዎ ርኹብ ሓሪ ዝኸውን ግዴታ ግን ኣይኮነን። ከም ዒድ ኣልኣድሓ ኣይኮነትን። ዒድ ከረሜሎ፣ ዒድ ሸርባት፣ ከምኡ ዝኣመሰለ እያ እታ ዒድ። እወ። ሕጂ፣ እታ ጽብቕቲ ትዝከረኒ እንታይ እያ? ካብታ ምስጋድ ውድእ ኣቢልካ፣ ዱዓ ጌርካ፣ ድሕሪኡ ኣልዓፎ ልላ፣ ኣልዓፎ ልላ፣ ኣልዓፎ ልላ ትብል፣ ይቕሬታ፣ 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 ንዝኾነ ይኹን ሰብ፣ ዝነኣሰ ይኹን ዝዓበየ፣ ዝኾነ ይኹን ሕርኽርኽ ኣብ ውሽጡ ከይህልዎ፣ ዮም ኣልዓፉ ሊላሂ ተዓላ እያ ትበሃል። ዋላ መባእስቲ እንተነይሩካ እውን ሽዑ ከይዶም እዮም ኣልዓፎ ዝብሉ፣ ይቕረ ዝሓትዎ ማለት እዩ። ኣብ ሕብረተሰብ ልሙድ እዩ፣ ብፍላይ ኣብዚ ምስልምና ሻዕ መዓልቲ ዝኾነ ይኹን ሰብ ዓፎ ትሓተላ መዓልቲ እያ። ሰፋእ ፊልቀልብ ክህልወካ ስለ ዘለዎ፣ ኣብ ውሽጥኻስ ንጽህና ሒዝካ ክትከይድ ዘለካ፣ ሕርኽርኽ ዘብል ነገር ኩሉ ከተጥፍኦ ስለ ዘለካ፣ ኣልዓፎ ልላ ኢልካ ኢኻ ንሕድሕድካ ኩሎም ዓበይቲ ይኹን ንኣሽቱ ይኹን ትስዕሞም፣ ይስዕሙኻ። ስለዚ ካብኡ ኪድካ ንወለዲ ብቐረባ ማለት እዩ፣ ንወላዲት ገዛ ዝበዝሓ ደቂ ኣንስትዮ ገሊኣን ምስጋድ ኸዳ፣ ገሊኣን ካብ ገዛ ስለ ዝሰግዳ፣ ጎይኻ ንወላዲትካ መጺኻ ኣብ ርእሳ ኢኻ ትስዕማ፣ ይቕሬታ ትሓታ፣ ንወላዲኻ ይቕሬታ ትሓቱ። ከምኡ ዝኣመሰለ እዩ ኣብቲ ሕብረተሰብ ዝውቱር። ምስ ካልኦት ከምኡ፣ ንስድራ ቤትካ ንሕድሕድካ ከምኡ። ኣቐይመካ ክኸውን ይኽእል እየ፣ ብፍላጥ ይኹን ብደይ ፍላጥ ይቕረ ግበረለይ፣ ይቕረ በለለይ ኢኻ ትበሃሃል። ኣልዓፉ ሊላሂ ተዓላ ኸኣ ትብል። ኣልሙሳምሕ ከሪም እናተባሃልካ ንሕድሕድካ ተዕይደላ። ሕጂ እዚ ዝኽሪታት እዚ ካብ ብንእሽተይ ነይሩ። ካብኡ ሓንቲ እታ ዘይትርስዓኒ ኣብቲ በዓላት ሽዑ እንታይ ኢኻ ትገብር? ቆልዑ ኮይንካ ብግሩፕ ግሩፕ ኣብ ኩሉ ኢኻ ትዘውር። ኣብ ነፍሲ ወከፍ ገዛ ከምዚ መዓየዲን እናበልካ ከምዚ ተቐሪቡ ዘሎ ሺሻይ፣ ሺሻይ ከውሃበካ፣ ሸርባት ትሰቲ፣ ሓለዋትካ ትወስድ፣ ኣብ ጅቧታትካ ትመልእ። ኩሉ ምቕርብ ጥራይ ዘይኮነ፣ ንኩሉ ኣብቲ ከባቢ ዘሎ ፍለጦ ኣይትፍለጦ ኣብ ዝኾነ ገዛ ኢኻ ትኣቱ። እዚኣ ከምዚኣ፣ እዚኣ ከምዚኣ ትበሃል እያ ኣላ። ኣብ ኩሉ ገዛኻ ትቋደስ። ተቋዲስካ ትወፅእ። ካብኡ ፀወታ ኣሎ፣ ሰሓቕ ኣሎ፣ በብቲ ወገኑ መምስ መዛኑ ከምኡ እዩ ደሕልፎ። ሃሎ። ሃሎ፣ መን ክብል? መን? ኣነ ህይወት ካብ ዋሽንግተን ዲሲ። ከመይ ኣለኹም ኩልኹም? ብፍላይ የናስ ኤንድ ኣቢ መሓመድ ኑር፣ ከመይ ኣለኹም? ጥዕና? ጽቡቕ። ናይ ዒድ ነብዕል ኣለና። ዒድ ንግበረልና። ኣሰይ፣ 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 ኣሰይ። ኣውደ ዓመትናን ዒድን ብሓደ ምውዓሉ ከምቲ ሓደ ዓይነት ምዃንና፣ ከምቲ ጥርኑፋት ምዃንና ብሓንና ብሓንሳብ ምውዓሉ ብጣዕሚ ሕጉስቲ። እወ፣ እግዚኣብሔር ኣምላኽ ይፈልጥ እንዲ ናይ ውሽጥና፣ ውሽጥና ዘሎ እኮ ይፈልጦ እዩ ንሱ። ብሓቂ። ኣቢ መሓመድ ኑር ከዓ ብጣዕሚ እየ ዘድንቖም፣ ብጣዕሚ። ኣቢ መሓመድ ኑር እሞ ወልፊ እንዲ ዝገብረለይ ወልፊ፣ ዋላ ክልተ ሰለስተ ግዜ እዩ ዝደግሞ። እንዳሰብ ከይደ ከማን ኣይዕልን እየ፣ ንዑ ወሊዐ እየ ኮፍ ዝብል። ኣቢ መሓመድ ኑር ብጣዕሚ እየ ዘድንቖም። ዮናስ ሓወይ ከዓ ብዓብዩ ኢኻ ንዓኻ ከምዚ ዓይነት ፈልሲ ኢኻ ፈቲሽካ ምውፃእኻ። Thank you። የቐንየልና በለለይ፣ የቐንየልና። ሕራይ በሊ፣ የቐንየለይ። የቐንየልና ህይወት። ኡስታዝ ሓመድ ኑር ስምዕዮ። የቐንየልና ህይወታ። ንዓመታ ከምዚ ሎሚ ብሰላምን ቅሳነትን። ሕራይ ሓቢብቲ። ኣሜን። ኣሜን፣ ኣሜን። ወገን ንገጽ ኣራኢ ብሓደ ንወረ ግበረና። እወ። ኣሜን። ሕራይ ሓቢብቲ፣ ሕራይ። ናይ ዮሃና መልእኽቲ ኣሕልፊ ብምኽንያት ዒድ ኣልፈጥር። ዮናስ ሓወይ ነዚ ዕድል ዝሃብካኒ። ንኩሎም ምእመና ምስልምናን ክርስትናን ርሑስ ኣውደ ዓመታት ይግበረልና። ኣሜን። ብፍላይ ከዓ ኣብ ምክልኻል ሃገር ንዘለዉ፣ ብፍላይ ንዕኦም። ከምኡ ከዓ ንደቂ ኣኽርያ ካብ እንዳ ገብርኤል ጀሚርካ ክሳብ ማይ ጃሕጃሕ ዘለዉ ደቂ ኣኽርያ። ኣብኡ ኢኻ ዓቢኺ? በዓል ኣለሚን፣ እወ፣ ምስ በዓል ኣለሚን፣ ምስ በዓል ኤፍሬም ወዲ መኮንን ዝግጥሚ ዝህብ ዘሎ ብሓደ እዩ ገዛና። ምስ በዓል ኤርሚሌ ወዲ ኤርሚያ፣ እዚኣቶም ንኩሎም፣ ብሓፈሻ ንኩሎም፣ በቃ ንኩሉ ምእመናን ክርስትናን ምስልምናን ከምዚ ንዓመታ ብሰላም የጽንሓና ዮናስ ሓወይ። ርሑስ በዓል ንኹልና። ርሑስ ዒድ እሞ። ኣሕቢሩ፣ እንታይ መልሲ ትህብ ንኹሎም? ዳርጋ ናይ ኩሎም ርእይቶ እንዲዚ። እስከ እንታይ ትብሎም ነዞም ተኸታተልትና? طلع البدر علينا من ثنيات الوداع.